إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، صلى الله عليه وعلى آله وأصحابه ومن تبعهم بإحسان إلى يوم الدين، وسلم تسليما كثيرا. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ሕስኑል ሙስሊም መበል 14 ክፋል ክንቀጽል ኢና። ከምቲ ኩሉ ግዜ ሓደ ሓደ ግዜ ንዝክሮ ማለት እዩ፣ እቲ ፈድሊ ዚክር፣ ንምንታይ ኢና እዚ ኣዝካር እዚ ወይ ድማ እዚ ኣድዕያ እዚ ንገልጾ ዘለና፣ ነጽንዖ ዘለና፣ ንሓፍዞ ዘለና? ለኣኑ ኣላህ ስብሓን ወተዓላ ዝዝክርዎ ኸልቁ፣ ዝዝከርዎ ባርዮቱ ስለ ዝፈቱ ኩሉ ግዜ ንኽንፈልጦ ይግባኣና ማለት እዩ። ቀጺሉ ከዓኒ ነቲ ንኣላህ ስብሓን ወተዓላ ምዝካር ተወሳኺ ከዓ ካልእ ነገር ዝህልዎ እንታይ እዩ? እዚ ኣድዕያ እዚ ወይ ድማ እዚ ዝክሪ እዚ ካብ ክንደይ ሸሪ፣ ካብ ክንደይ ሕማቕ ነገር ይሓፍዘና። ኩሉ ግዜ ከዓ እቲ ቀልብና ምስ ኣላህ ስብሓን ወተዓላ የተኣሳስረና ማለት እዩ። ኩሉ ግዜ ዱዓ ክንገብር ከለና፣ ለኣኑ ዱዓ ብጀካ ንረቢ ንኣላህ ስብሓን ወተዓላ ክንገብሮ ጥራይ ስለ ዝግባኣና፣ ኩሉ ግዜ እቲ ዓላቃና፣ እቲ ርክብና፣ እቲ ኮንታክትና ምስ ኣላህ ስብሓን ወተዓላ ኩሉ ግዜ ሓይ ይኸውን ማለት እዩ። ህይወት ዘለዎ ይኸውን፣ ኣይኣርግን ማለት እዩ። ያዕኒ ድሕሪ ንረቢ ዘይንዝክር ኮይና፣ ረቢ ዘይንዝክረሉ መዓልቲ ክኸውን ከሎ፣ ያዕኒ ኣብ ካልእ ሓንጎልናን ልብናን ኣብ ካልእ ኸይዱ ማለት እዩ። ላኪን ኩሉ ግዜ ንረቢ ንዝክር ተኾይና፣ መሰረትና ንዝክር፣ መምጽኢና ኣብዚ ዱንያ ንዝክር፣ እንታይ ኢና ክንገብር ንመጻኢ፣ እንታይ እዩ ክመጸና ንመጻኢ ንዝክር። ኩሉ ግዜ ሓንጎልና፣ ያዕኒ ስብሓንላህ፣ ሙእሚን ተኾይኑ ዋላ ኣብ ድቃሱ ከይተረፈ ኣላህ ስብሓን ወተዓላ ክርሳዕ ኣይኽእልን እዩ። ኩሉ ግዜ ኣብ ሕልሚ ድዩ ዝረኣዮ፣ ኣብ ገለ ድዩ፣ ያዕኒ ኩሉ ግዜ ውሽጡ እንድሕር ኩሉ ግዜ ዘካራይ ሰብ ኮይኑ፣ ያዕኒ ናብኡ መንገዲ ጥራይ እዩ ዝወስዶ ማለት እዩ። ወሊዛሊክ ኣላህ ስብሓን ወተዓላ ከዓ ዝዝክርዎ ሰባት ስለ ዝፈቱ እንታይ ኢሉና ማለት እዩ ኣብ ሱረት ኣልበቀራ፣ ፈዝኩሩኒ ኣዝኩርኩም ወሽኩሩ ሊ ወላ ተክፍሩን። ጠብዓን እዚ ኣያት እዚ ቅድሚ ሕጂ ገሊጽናዮ ነርና፣ ላኪን ንመዘኻኸሪ ዝኣክል እዚ ዚክር ዱዓ እዚ ኣገዳሲ ከም ምዃኑ ማለት እዩ። ኣላህ ስብሓን ወተዓላ እንታይ ኢሉ? ፈዝኩሩኒ ኣዝኩርኩም፣ ዘክሩኒ ክዝክረኩም፣ ወሽኩሩ ሊ ወላ ተክፍሩን፣ ኣመስግኑኒ ከዓኒ ኣይትኽሓዱኒ ኢሉ ማለት እዩ ኣላህ ስብሓን ወተዓላ። ንሕና ከም ደቂ ሰባት መጠን ስለ ንርስዕ ኣላህ ስብሓን ወተዓላ እንታይ ከም ዝገበረልና፣ ጥዕና ሂቡና፣ ገንዘብ ይህበና፣ ውላድ ይህበና፣ ናብራ ይህበና። ያዕኒ እዚ ኩሉ እንዳሃበና ከሎ ግን ገለ ነገር ሽግር ከጋጥመና ከሎ ግን ካባይ ጀሚሩ ማለት እዩ ኩሉ ግዜ ኢና ነንጸርጽር። ኩሉ ግዜ ኢና ንምንታይ ከምዚ ኮይነ፣ እንታይ ከምዚ ኣጋጢሙኒ ኢልና ኩሉ ግዜ፣ ግን ረቢ ዝሃቦ ግን ናብቲ ዚክሪ ይገብር፣ ሰብሪ ይገብር። ኩሉ ነገር ረቢ ዓለሚን ኣብ ህይወተይ ዝገበሮ ንኸይሩ ኢሉ እዩ ይትርጉሞ ማለት እዩ። ያዕኒ ቀደረ ኣላሁ ማ ሻአ ፈዓል፣ ልምዲ ይኾኖ። ገለ ነገር ከጋጥሞ ከሎ ለዓሉ ኸይር፣ ረቢ ኸይር ደልዩለይ ኣኪድ ይኸውን። እዚ ነገር ንዓይ እዚ ሕጂ ሕማቕ ኮይኑ ተተራእየኒ፣ ላኪን ድሕሪ ክንደይ ግዜ ግን እቲ ጽቡቕነቱ ይረኣየካ። ንምንታይ? ሽዑ ኣብቲ እዋንቲ ዋድሕ ኣይኮነልካን እዩ፣ እቲ ሕክማ ይረኣየካን። ምስ ሓለፈ ግን ለካ ስብሓንላህ፣ እዛ ጉዳይ እዚኣ እኮ ከምዚኣ ዝገበረለይ እኮ ንዓይ ኸይሪ ደልዩለይ እዩ። ያዕኒ ኸይሪ ወሸሪ ምንላህ ተዓላ ስለ ዝኾነ ኩሉ ግዜ ናብ ረቢ ክንመልሶ ኣለና። ድሕሪኡ ሕማቕን ጽቡቕን ከዓ ውሽጥና ክቕበሎ ኣለዎ ማለት እዩ። ለኣኑ ኣላህ ስብሓን ወተዓላ ክጎድኣና ኣይኮነን። ጽቡቕ ከምጸልና ከሎ ንፈተና እዩ፣ ሕማቕ ከምጸልና ከሎ ንፈተና እዩ። ኣብቲ ጽቡቕ ክንረክብ ከለና እንተመስጊንና፣ ረቢ ተዘኪርናዮ፣ ኣብ ጽቡቕ ኩነታት ክንከውን ከለና፣ ሕጉሳት ክንከውን እንከለና፣ ኣብነት ኣብ ህይወትና፣ ምስ ደቅና፣ ኣብ ሓዳርና፣ ኣብ ስራሕና ብጣዕሚ ታሕጓስ ክህልወና ከሎ፣ ሃል ንረቢ ንዝክር ወላ ኣይንዝክርን ሽዑ? እሱ ፈተና እዩ ንባዕሉ ማለት እዩ። ኣብ ሕማቕ ኩነታት ክንከውን ከለና፣ ኣብ ዝተፈላለየ ነገር ክንባሳጮ ከለና ኣብ ህይወትና፣ ዝተፈላለየ ጸገም ከጋጥመና ከሎ ከዓ፣ ሃል ሽዑ ሰብሪ ጌርና በርዱ ንረቢ ነመስግን፣ ወላስ ኣንጸርጺርና በቲ ምንጽርጽራና ከዓኒ ኣጅር ነጉድል ማለት እዩ። ወሊዛሊክ ኣላህ ስብሓን ወተዓላ እንታይ ኢሉ? ፈዝኩሩኒ ኣዝኩርኩም ወሽኩሩ ሊ ወላ ተክፍሩን። ቀጺሉ ከዓ እንታይ ኢሉና? ያ ኣዩሃ ለዚነ ኣመኑ እዝኩሩ ላሃ ዚክረን ከሲራ። ያዕኒ ብዙሕ ንረቢ ዘክሩ። ኣንቱም ኢማንኛታት ንረቢ ብዙሕ ዘክሩ ኢሉና ማለት እዩ። ንዓይ ዘክሩኒ ብዙሕ ኢሉ። ያ ኣዩሃ ለዚነ ኣመኑ እዝኩሩ ላሃ ዚክረን ከሲራ። ብዙሕ ዘክሩ ኣብ ሱረት ኣልኣሕዛብ። ቀጺሉ ከዓ እንታይ ኢሉና ኣብ ኣያ፣ ኣብ ኣልኣሕዛብ 35፣ ወዛኪሪነ ላሃ ከሲራን ወዛኪራት أعد الله لهم مغفرة وأجرا عظيما። እዚ ክትሰምዕ ከለኻ ብጣዕሚ ትሕጎስ። ያዕኒ ካሰተን ኣላህ ስብሓን ወተዓላ ኣብዚ ከዓኒ ያዕኒ ከሲስዎ ከማነይ ኣዛኪራት ንደቂ ኣንስትዮ ዚክሪ ዝገብራ፣ ያዕኒ ወዛኪሪን ኩሎም ደቂ ተባዕትዮ ማለት እዩ፣ ደቂ ኣንስትዮ ኩሉ ዝኣተወ ሰብ። ደሓር ከኣ እንደገና ከኣ ካስ ከኣ ንደቂ ኣንስትዮ والذاكرين الله كثيرا والذاكرات ደቂ ኣንስትዮ أعد الله لهم ያዕኒ ኣዘጋጅዩሎም ዘሎ ያዕኒ መግፊራ ወኣጅር ዓዚም፣ መግፊራ ካብ ረቢ ወኣጅር ዓዚም። ስብሓንላህ፣ ያዕኒ ኣብ ብዙሕ ኣያት ኣሎ። ብሓፈሽኡ ጠብዓን ንእስላማይ፣ ንጓል ኣንስተይቲ፣ ንወዲ ተባዕታይ፣ ንኹሉ እዩ። ላኪን ኣሎ ሓደ ሓደ ኣያታት ከኣ ያዕኒ ንደቂ ኣንስትዮ ካስ ክዝክር ከሎ ሰራሓተን ኣነ ብጣዕሚ ይሕጎስ። ንምንታይ? ለኣኑ ብዙሓት ሰባት ኣለዉ፣ ብዙሓት ሰባት ኣለዉ ዳዕዋ ክገብሩ ከለዉ ተቅሪበን ያዕኒ ንጓል ኣንስተይቲ ክንዲ እቲ እስልምና ንኹሉ ሓደ ከም ዝረኣዮ፣ ንኹሉ ኣጅሪ ከም ዘጽንሐሉ ክንዲ ዝገልጽዎ፣ በቲ ናይ ደቂ ኣንስትዮን ተባዕትዮን ኣፈላላይ ኣምጺኦም፣ ያዕኒ ናይ ወዲ ተባዕታይ ጥራይ ምብላጽ ኣብ ተፈላለየ ዳዕዋ ክዛረቡ ከለዉ ኣነ ይሓዝን ይብል። ስብሓንላህ፣ ያዕኒ ረብል ዓለሚን ሙስተሒል ንወዲ ተባዕታይ ንወዲ ጓል ኣንስተይቲ ኣብሊጹ ነቲ ሓደ ኣብሊጹ ኣይርእን እዩ። ለኣኑ ኣላህ ስብሓን ወተዓላ ዓድል እዩ። ኩላትና ሓደ እዩ ዝርእየና። ብስራሕና ተኾይኑ፣ ብልብና እንተዘይኮይኑ፣ ብተግባርና እንተዘይኮይኑ፣ ብሰበይትን ሰብኣይን ስለ ዝኾንና ኣይኮነን ኣላህ ስብሓን ወተዓላ ጀነትን ጀሃነምን ዝእቱ። ወሊላሂ ኣልሓምዱ ወልሚና። ያዕኒ ኣልሓምዱሊላህ፣ ለኣኑ ብሓቂ ተገዝኦ ንጎይታ፣ ብሓቂ ዝኣመኖ እዩ ደኣ ጽቡቕ ቦታ ዘለዎ እንዳ ረቢ እምበር፣ ብወዲ ምዃን፣ ብጓል ኣንስተይቲ ምዃን ኣይኮነን። ብዝኩራ ወኡኑሳ ኣይኮነን። ኣበደን ኣይኮነን። ላኪን ገሊኦም የሚሉ ከምኡ ደስ ይብሎም በቃ። ያዕኒ ወዲ ተባዕታይ ኩሎም ኣንብያ ደቂ ተባዕትዮ እንዲዮም፣ ከምዚ እንዲዮም። ያዕኒ ንዑታት ከጋንኑ ደስ ይብሎም። ላኪን ያዕኒ እዚ ነቲ ፍርቂ ኣብ ዓለም ዘለዋ ደቂ ኣንስትዮ፣ ነተን ብዙሓት ደቂ ኣንስትዮ እስልምና እኮ ንጓል ኣንስተይቲ ኣይኸብርን ኢለን ዝሃድማ፣ ንዓኣተን ዳርጋ ምኽንያት መውሃቢ እዩ ዝኸውን። ለኣኑ ኣልእስላም ያዕኒ ራሕመተን ሊልዓለሚን፣ እንኳን ንጓል ኣንስተይቲ ንእንስሳ ራሕማ፣ ንዓለም ራሕማ፣ ንኹሉ ራሕማ ረብል ዓለሚን ኣውሪድዎ እዚ እስልምና እዚ። ወረሱል ሰለላሁ ዐለይሂ ወሰለም ያዕኒ ወማ ኣርሰልናካ ኢላ ራሕመተን ሊልዓለሚን፣ ንኹሉ ራሕማ። ያዕኒ ጠባይ ናይ ረሱል ሰለላሁ ዐለይሂ ወሰለም ወኣኽላቅያቱ ከመይ ምስ ደቂ ኣንስትዮ ይተዓመል ነይሩ፣ ምስ ጓሉ፣ ምስ ኣንስቱ ተዝፈልጥ ነይሩ ሰብ ሙስተሒል ከምኡ ዓይነት ዘረባ ይዛረብ። ላኪን ንእግሪ መንገደይ እዚ ኣዛኪሪን ኣላህ ከሲራን ወዛኪራት ንምንታይ ኣነ ይሕጎስ ዝበልኩኹም፣ ኣብ ብዙሕ ኣያት ኣሎ ከምኡ ዝገልጽ። ኩሉ ኣያት ጠብዓን ንኩላህና ዝገልጽ እዩ። ላኪን ኣብ ከምስታት ክትሰምዕ ከለኻ ኣልሓምዱሊላህ፣ ያዕኒ ልብኻ ይዓርፍ። ኣነ ከም ጓል ኣንስተይቲ ልበይ ይዓርፍ። ንምንታይ? ኣልሓምዱሊላህ ረቢ ኣይዘልመንን እዩ። ጣለማ ኣነ ብኡ ኣሚነየ፣ ንረቢ ፈትየ፣ ናይ ረቢ መንገዲ ሒዘ፣ እቲ ዝበለኒ ገይረ፣ እቲ ሓራም ዝበለኒ ገዲፈ፣ ያዕኒ ኣነ ሰበይቲ ስለ ዝኾንኩ ኣይዘልመንን እዩ ረቢ። ለኣኑ ሓደ ሰብ ጓል ምዃኑ፣ ሰብኣይ ምዃኑ ብምርጭኡ ዝኸውን ነገር ኣይኮነን። ወሊዛሊክ ደቅና ክነዕቢ ከለና፣ ደቂ ተባዕትዮ ይኹኑ፣ ደቂ ኣንስትዮ ይኹኑ፣ ኣጓላት ይኹና፣ ኩሉ ግዜ ረቢ ንኹላትና ሓደ ከም ዝርእየና፣ ንኹላህና ነቲ ኸይረኛን ነቲ ጽቡቕ ስራሕ ዝገብርን ነቲ ዝኣምንን እዩ ዝፈቱ እምበረይ፣ ብወዲ ተባዕታይ ከም ዘይኮነ፣ ሓደ ከም ዝርእየና፣ ካብ ጋና በናእሽተይ ከለዉ፣ ጋና እንዳ ቁርኣን ክንልእኾም ከለና፣ ጋና ክንዕልሞም ከለና፣ ካብ መጀመርትኡ ሓደ ዓይነት ክነምህሮም ኣለና። ወኢላ ኣብቲ ሕብረተሰብ ባላንስ ዘይሓዘ ስምዒት ስለ ዝኸይድ፣ ሕማቕ ኣረኣእያ ስለ ዝመጽእ፣ እታ ጓል ኣንስተይቲ እስልምና ከም ዘየኽብራ እንድሕር ፈሊጣ፣ ያዊ እቲ ሓደ ፍርቂ ሕብረተሰብ ዝመጽእ ጠፊኡ ማለት እዩ። ለኣኑ ጓል ኣንስተይቲ እያ ዲን ተምህር፣ ጓል ኣንስተይቲ እያ ቆልዓ ተዕቢ፣ ጓል ኣንስተይቲ እያ ትቱኽቱኽ ለይትን ቀትርን፣ ተዓለሙ፣ ተምሃሩ፣ ቁርኡ፣ ስገዱ እንዳበለት እምበር ወዲ ተባዕታይ ኣይኮነን። ወሊዛሊክ እዚ ካብቲ ኣሳስያት ነገር ስለ ዝኾነ፣ ኻጢራ ንእግሪ መንገደይ መጺኒ ክገልጸልኩም ደልየ። ምኽንያቱ እዚ ኣያ እዚ ወዛኪራት ክብል እንከሎ፣ ያዕኒ الإنسان فعلا يشعر أنه ሓደ ካብቲ ጁዝእ ካብቲ ዲን ምዃኑ ማለት እዩ። ولذلك والذاكرين الله كثيرا والذاكرات أعد الله لهم مغفرة وأجرا عظيما። ንኹላቶም ደቂ ተባዕትዮኦም፣ ደቂ ኣንስትዮኦም፣ ንኣረጊት፣ ንዓቢ፣ ንመንእሰይ፣ ንኹሉ ኣላህ ስብሓን ወተዓላ ዓቢ ኣጅርን መቕፊራን ኣጽኒሑሉ ኣሎ። ወሊዛሊክ ካብዚ ንማንም ሰብ ከይሕረም፣ ከይስእኖ ብትኽክል ዳዕዋ ኣገባብራ ክንስሕቦ ደኣ ኣለና እምበር፣ ብኸምኡ ዓይነት ዳዕዋ ክንገብር ሕክማ ጌርና፣ ንኹሉ እዚ እስልምና እዚ ንኹሉ ሰብ ዝምልከት ከም ምዃኑ ክንፈልጥ ኣለና። የሕድሩኒ፣ ሓደ ካብቶም ዘስለሙ ካብዞም ኤውሮጳውያን እንታይ ኢሉ፣ ቁርኣን ኣምጺኡሉ ምስ ኣስለመ ምስ ኣንበቦ ማለት እዩ። ኣብቲ ኺጣብሲ ያ ኣዩሃ ናስ ዝብል ኣንቢቡ ማለት እዩ ኢሉ። ያ ኣዩሃ ናስ፣ ያዕኒ እዚ ኺጣብ እዚ ንዓይ እዩ ማለት እዩ ኢሉ። ንኹሉ ሰብ ካብ በለ ንዓይ እውን ማለት እዩ ኢሉ። ብኡ ያዕኒ ኢንተረስት ሓዲርዎ ከንብብ ቀጺሉ ማለት እዩ። ወሊዛሊክ ኣልቁርኣን ንኹሉ ሰብ ይጸዊዑ፣ ንኹሉ ሰብ መጸዋዕታ ገይሩሉ። ሓታ ንኩፋር ከይተረፈ ጸዊዕዎም፣ ነጊርዎም ትኽክል ከም ዘየለዉ፣ ንዘይኣምኑ ንኹሉ ጸዊዑ እዩ። መጸዋዕትኡ ንኹሉ ሰብ ስለ ዘቕረበ፣ ንሕና እቲ መጸዋዕታ ኣብ ተወሰነ ንክንገብሮ የብልናን። ሊኣኑ እቲ ዳዕዋ ንኹሉ ሰፊሕ ኮይኑ፣ ንኹሉ ከኣ ዕድል ከም ዘለዎ ክንገልጽ ይግብኣና። ወሊዛሊክ ኣላህ ስብሓነ ወተዓላ ዝዝክሮ ይፈቱ ማለት እዩ። واذكر ربك في نفسك تضرعا وخيفة ودون الجهر من القول بالغدو والآصال ولا تكن من الغافلين። ኩሉ ግዜ ከኣ ረቢ ክንዝክር ኣለና፣ ብሕልፊ ኣብ ነብስና፣ በይንና፣ ዓው ከይበልና፣ ጃህር ከይገበርና ማለት እዩ። ለይትን ቀትርን፣ ንግሆን ምሸትን፣ ካብቶም ጋፊሊን፣ ካብቶም ረሳዕቲ ክንከውን ከም ዘይብልና ኣብ ሱረት ኣልኣዕራፍ 205 ገሊጹልና ማለት እዩ። መጠረሽታ ግዜ ጠጠው ዘበልናዮ ጠብዓን ኣብ ዱዓ መበል 129 ወዲእና ማለት እዩ። دعاء من خاف من ظلم السلطان፣ ካብ ሓደ ሱልጣን ክፈርሕ እንከሎ ዝብሎ ዱዓ ገሊጽናዮ ማለት እዩ። ምስጋብ 130 እውን ገሊጽናዮ። ሕጂ ኣብ الدعاء على العدو፣ ንጸላኢ ዱዓ ትገብረሉ ማለት እዩ። تدعي عليه፣ ያዕኒ ዱዓ ትገብረሉ፣ ንረቢ ትልምነሉ ማለት እዩ። ንሓደ ጸላኢ ክመጸካ ከሎ ኣብ 131 እንታይ ይብል? اللهم منزل الكتاب سريع الحساب اهزم الأحزاب اللهم اهزمهم وزلزلهم ትብል ማለት እዩ። ኣንታ ረቢ ክታብ ዘውረድካ፣ ሒሳብካ ቁልጡፍ ዝኾነ ሒሳብካ፣ ያዕኒ اهزم الأحزاب፣ ኣሕዛብ ማለት ተፈላለዩ ሕዝብ፣ ሓደ ሕዝብ ብዙሓት ኣሕዛብ፣ ተፈላለዩ ጉጅለታት ወይ ድማ ጀማዓታት ወይ ኣሕዛብ ይበሃል ማለት እዩ። اهزم الأحزاب اللهم اهزمهم وزلزلهم፣ ያዕኒ ባዕልኻ ሰዓሮም፣ ባዕልኻ ያዕኒ መሬት ትሕቲኦም ኣንቀጥቅጦ ማለት እዩ። ስለዚ ኩሉ ግዜ ጸላኢ ክብርትዓካ ከሎ ወይ ጸላኢ ክዘልመካ ከሎ ንረቢ ትልምን። ንምንታይ? الله أكبر ንሕና ንብል ንምንታይ ኢና? ረብል ዓለሚን ካብ ዝኾነ ዝዓበየ ስለ ዝኾነ፣ ናቱ ሓይሊ ዝኽእሎ ስለ ዘየለ፣ ከምኡ ኢልካ ዱዓ ትገብረሎም ማለት እዩ። اللهم منزل الكتاب፣ ክታብ ዘውረድካ፣ ሒሳብካ ቁልጡፍ ዝኾነ፣ ነዞም ተኣኪቦም ዘለዉ اهزمهم፣ ያዕኒ ሰዓሮም፣ ኣይተዕውቶም ማለት እዩ። اللهم اهزمهم وزلزلهم፣ ኣብ ትሕቲ መሬት ከዓ ኣንቀጥቅጦ ብትሕቲኦም ማለት እዩ። وزلزلهم ሲ፣ ያዕኒ ኣንቀጥቅጦም፣ ያዕኒ ብሕማቕ ኣብጽሓዮም ማለት እዩ። ስለዚ እንድሕር እዚ ዱዓ እዚ ትገብር ማለት እዩ፣ እንድሕር ጸላኢ ኣልዩካ ኮይኑ ማለት እዩ። ما يقول من خاف قوما፣ እንድሕር ካብ ህዝብታት ዝፈርሕ ኮይኑ ከዓ እንታይ ኢሉ ዱዓ ይገብር? ኣብ 132 ማለት እዩ። ንበል ኣብ ሓደ ቦታ ከይዱ፣ ያዕኒ ዘፍርሕዎ ሰባት ክኾኑ ይኽእሉ፣ ጸላእቲ ክኾኑ ይኽእሉ፣ ሓሳዳት ክኾኑ ይኽእሉ፣ ተፈላለየ ነገር ክኸውን ይኽእል እዩ። እንታይ ይብል ማለት እዩ? اللهم اكفنهم بما شئت፣ اكفنهم بما شئت፣ በቃ ባዕልኻ ሓዘለይ፣ ያዕኒ ብኢዶም ብእግሮም ብኩሉ ነገር ኣላህ ስብሓን ወተዓላ ባዕልኻ ሓዘለይ ትብል ማለት እዩ። ኣብ ዝኾነ ቦታ ደስ ዘይብሉኻ ሰባት፣ ዘይሪሑኻ ሰባት፣ ክፉእ ዝምነዩልካ ወይ ሸሪ ዝምነዩልካ ሰባት እንድሕር ኮይኖም፣ ያዕኒ ባዕልኻ ያዕኒ ሓዘለይ፣ ኣንታ ጎይታይ ባዕልኻ ሓዘለይ ትብል። اللهم اكفنهم بما شئت፣ ብዝደለኻዮ ጌርካ ሓዘለይ በቃ ትብል ማለት እዩ። ድሕሪኡ ከዓ እንታይ ይመጽእ? دعاء من أصابه الشك في الإيمان። ሓደ ሰብ፣ ያዕኒ ሰብ እንድዩ፣ ደዒፍ እንድዩ በኒ ኣደም፣ ሸይጣን ኣሎ ጠብዓን፣ እዚኣ ነፍሲኡ ከዓ ንኡ ሕማቕ ነፍስያ ኣላቶ፣ እዛ ነፍስያ ናሃቱ ጸላኢቱ እንድያ፣ ጽቡቕ ኢማን እንዳሃለዎ ምናልባት ናብ ምጥርጣር ክበጽሕ ይኽእል ማለት እዩ። دعاء من أصابه الشك في الإيمان፣ ክጠራጠር ይኽእል እዩ። ሓንሳእ ሓንሳእ ይመጾ ሸይጣን የወስውሶ፣ እምበር ደኸ ጀና ኣሎ እዩ፣ እምበር ደኸ ሓዊ ኣሎ፣ እምበር ደኸ ረቢ ኣሎ እዩ ኢሉ ከጠራጥሮ ይኽእል እዩ። እንታይ ይገብር ኣብዚ እዋን እዚ? ከምኡ ክመጾ ከሎ أعوذ بالله من الشيطان الرجيم ማለት እዩ። يستعيذ بالله፣ ካልእ ሓንቲ የብሉን። ከምኡ ኢሉ ወስዋስ ክመጾ ከሎ أعوذ بالله من الشيطان الرجيم ይብል። ينتهي عما يشك فيه፣ ድሕሪኡ ዓላ ጡል ጠጠው የብል ጥርጣሬኡ ማለት እዩ። ድሕሪኡ እንደገና የቁል ከዓ እንታይ ከዓ መሊሱ ይብል? እዚ ኣብ 133 እዚ ዱዓ እዚ፣ ድሓር 134 ከዓ እንታይ ይቁል፣ እንታይ ይብል? የቁል ኣመንቱ ቢላሂ ወረሱሊህ። እንደገና ከዓ እንታይ ይብል? ኣነ ብረቢ ብረሱል ኣሚነ እየ። ኣመንቱ ቢላህ ወረሱሊህ። መጀመርያ የስተዒዝ፣ ያኒ ኣዑዙ ቢላህ ምን ሸይጣን ረጂም ይብል። ድሕሪኡ እንደገና ከዓ ንኢ እቲ ዝጥርጥሮ ነበረ ጠጠው ምስ በለሉ እንደገና ካልኣይ እንታይ ይብል? ኣመንቱ ቢላህ ወረሱሊህ፣ ብረቢ ኣሚነ እየ ብረሱሉ ከዓ ይብል ማለት እዩ። መሊሱ ከዓ እንታይ ይቐርእ? የቅረእ ቀውሊሂ ተዓላ ይብል፣ ሁወ ልኣወሉ ወልኣኺሩ ወዛሂሩ ወልባጢኑ ወሁወ ቢኩሊ ሸይን ዓሊም። ኣብ ሱረት ኣልሓዲድ ዘላ ኣያ ሰለስተ እዚኣ ከዓ ይቐርኣ። ንሱ መጀመርታ እዩ ኣላህ ስብሓን ወተዓላ፣ እሱ መጠረሽታ እዩ። ንሱ ዛህር ዝኾነ ርኡይ ዝኾነ፣ ንሱ ባጥን ዝኾነ ርኡይ ዘይኮነ፣ ወሁወ ብኩሊ ሸይን ዓሊም። ኣላህ ስብሓን ወተዓላ ከዓ ብኩሉ ዝፈልጥ ማለት እዩ። እዚ ናይ ረብል ዓለሚን መዋሰፋት እዩ። ጠብዓን እዚ ቃላት እዚ ኣነ ብወገነይ ብትግርኛ ክረኽበሉ ኣይክእልን። ላኪን ብዝቕልል ዝበለ መጠን ዝርዳእ ይኸውን ኢለ ዝሓስቦ እየ ዝገልጾ ዘለኹ እምበረይ፣ ሁወ ልኣወሉ ወልኣኺሩ ወዛሂሩ ወልባጢኑ ወሁወ ብኩሊ ሸይን ዓሊም፣ ያኒ ዓቢ መግለጺ ኣለዎ። ያኒ ኣላህ ስብሓን ወተዓላ ቅድሚኡ ነበረን ድሕሪኡ ነበረን፣ ያኒ ብዙሕ ናይ ተውሒድ መግለጽታት ኣለዎ። ላኪን ብሓፈሽኡ እኑ እዚ ኣላህ ስብሓን ወተዓላ ሁወ ልኣወል መጀመርያ እዩ፣ ወልኣኽር እሱ ከዓ መጠረሽታ እዩ፣ ወዛህር እሱ ከዓ ርኡይ ዝኾነ ነገር እዩ፣ ወልባጥን ከዓ ያኒ ዘይረአ ነገር እዩ። ለኣኑ ብዓይንና ንሪኦ ነገር ኣይኮነን። ኣላህ ስብሓን ወተዓላ ብዓይኑ ዝረኣዮ ሰብ ኣሎ? የለን። ላኪን ናሃቱ ዝኸለቆ ጎይታ ግን ኩሉ ነገር ንርኢ ኣለና። ካብ ነብስና ጀሚሩ መሬት፣ ሰማይ፣ ፀሓይ፣ ኮኾብ፣ ከዋኽብቲ፣ እንስሳታት ኢላ ኣኽሪ፣ እዚ ኩሉ ያኒ ኣላህ ስብሓን ወተዓላ ዋድሕ ዘግብሮ ነገር ማለት እዩ። ወቲ ባጥን ከዓ ንኢ ንሕና ብዓይንና ክንሪኦ ዘይንኽእል ነገራት ማለት እዩ። ወሁወ ብኩሊ ሸይን ዓሊም። ኣላህ ስብሓን ወተዓላ ከዓ ኩሉ ነገር ሓንቲ ንእሽተይ ዓባይ ዘይተሓልፎ ነገር ኩሉ ነገር ዝፈልጥ ጎይታ ምዃኑ እዩ ዝገልጽ ማለት እዩ እዚ ኣያ እዚ። ወሊዛሊክ ብኸምዚ ጌርና ኣብ ዝጠራጠር ሰብ ኣብ እዚአን ዱዓ እዚአን ይገብር ማለት እዩ። ነስኣሉላህ ስብሓን ወተዓላ ቀልብና ረቢ ይተብተልና፣ ቀልብና ረብል ዓለሚን ካብ ጥርጣሬ የድሕነና። ኩሉ ግዜ ዱዓ ይገብር፣ ኣላሁመ ያ ሙቀሊብ ልቁሉብ ተብት ቀልቢ ዓላ ዲኒክ፣ ኣላሁመ ኢልካ ኩሉ ግዜ ነቲ ቀልበይሲ ቀጥ ኣብለለይ፣ ተብተለይ፣ ኣብዚ ኢማነይ ኣብቲ ሓቂ መንገዲ ኣጽናሓኒ፣ ጠጠው ኣብለኒ፣ ኣይተጠራጥረኒ፣ ካብኡ ኣይተውጻኒ ኢልና ኩሉ ግዜ ክንልምን ኣለና። ብዓረብ ተዘይበልና ኩሉ ግዜ በቲ ንኽእሎ ቋንቋ ኩሉ ግዜ ረቢ ኣላህ ስብሓን ወተዓላ ኩሉ ቋንቋ ይሰምዕ እዩ። ቀንዲ እቲ ቀልብና ጽሩይ ምዃን እዩ ዘድሊ። ድሕሪኡ እንታይ ይመጽእ ማለት እዩ? ኣብ ዱዓ ቀዳእ ደይን። ሓደ ሰብ ከዓ ዕዳ እንድሕር ኣልዎ ከመይ ገይሩ ዱዓ ይገብር ማለት እዩ? ዕድኡ ረቢ ክኸፍተሉ ወይ ድማ ክመልሰሉ። 136 እንታይ ይብል? ኣላሁመ ክፊኒ ቢሓላሊከ ኣን ሓራሚከ ወኣግኒኒ ቢፈድሊከ ዓመን ሲዋክ። ያዕኒ ኣንታ ጎይታይ መዓረይ፣ ያ ኣላህ ትብል ማለት እዩ። በቲ ሓላልካ ካብቲ ሓራምካ ድሕነኒ። ወኣግኒኒ፣ ንዓይ ከዓ ያዕኒ በቲ ፈድሊ ናሃትካ፣ በቲ ከረም ናሃትካሲ፣ ያዕኒ ናሃትካ ህፍትምና ይሕሸኒ፣ ዓመን ሲዋክ፣ ካብ ካልእ ኣይተድልየኒ ማለት እዩ። ዓይኒ ሰብ ኣይተርእየኒ፣ ካብ ካልእ ሰብ ኣይተርእየኒ። ኣንታ ጎይታይ መዓረይ፣ ባዕልኻ ኩሉ ነገር ባዕሉ ንባዕሉ ሰብ ንክኽእል ማለት እዩ። ኩሉ ነገር ካብ ልቓሕ ክትድሕን፣ ካብ ለመና ክትድሕን፣ ካብ ኢድ ሰብ ክትድሕን፣ እዚታት ኩሉ ኣላሁመ ክፊኒ ቢሓላሊከ ዓን ሓራሚከ ወኣግኒኒ ቢፈድሊከ ዓመን ሲዋክ። ዓመን ሲዋክ ኩሉ፣ ወላ ውላድካ፣ ወላ ሓደ፣ ወላ ሓደ። ያ ረቢ፣ ያዕኒ ሓደ ሰብ ባዕሉ ሙክተፊ ዛትየን ኮይኑ፣ ብጀካ ካብ ረቢ ተዘይኮይኑ ካብ ማንም ከይደለየ ንኩሉ ሰብ ኣላህ ስብሓን ወተዓላ ከምኡ ይግበረሉ። እዚ ዱዓ እዚ ይገብር ማለት እዩ። ድሕሪኡ መበል 137 ከዓ፣ ኣላሁመ ኢኒ ኣዑዙ ቢከ ምን ኣልሀም ወልሐዘን ወልዓጅዝ ወልከሰል ወልቡኽል ወልጅብን ወደልዕ ደይን ወገለበት ርጃል። ኣብቲ ቅድሚ ሕጂ እውን ኣብ ንጎሆን ምሸትን ንብሎ ዱዓ ገሊፅናዮ ነርና። እዚ ከዓ ኣላሁመ ኢኒ ኣዑዙ ቢከ፣ ኣነስ ብኣኻ ይዕወዝ ካብ ሃሚ፣ ካብ ጭንቀት፣ ሓዘን፣ ዓጅዝ፣ ዘይምኽኣል፣ ህኪና፣ ከሰል፣ ቡኽል ከዓኒ በኺል ምዃን፣ ወልጅብን ከዓ ፍርሒ ማለት፣ ወደልዕ ደይን ከዓኒ ثقل ወይ ድማ ክብደት ናይ ዕዳ ማለት እዩ። ወገለበት ርጃል፣ ያዕኒ በትን በትን ክሓትዎ ከሎ፣ ሓደ ሰብ ዕድኡ ክበዝሕ ከሎ፣ ያዕኒ ደይን ማለት ኢሎሞ ሃሙን፣ ያዕኒ هم بالليل وذل بالنهار ኢሎሞ ክምስሉ ከለዉ፣ ያዕኒ ሓደ ሰብ ክልቃሕ እንከሎ ካብ ሰብ ለይቲ ድቃስ የብሉ፣ ቀትሪ ከኣ ኩሉ ግዜ ትሕተኛ ኮይኑ ይስምዖ። ካብ ማንም ሰብ ክልቃሕ ከሎ ኩሉ ግዜ ትሕተኛ ኮይኑ ይስምዖ። ስለዚ ረብል ዓለሚን ኣብ ምልቃሕ ኣብ ኢድ ሰብ ኣብ ትሕቲ ሰብ ረቢ ኣየብጽሐና። ረቢ ተኽኢልዎ ከኣ ምልቃሕ ሕማቕ ዘይኮነ ክልቃሕ ከሎ ድማ ክመልሶ ዝኽእል፣ ተለቂሑ ቀልጢፉ ክመልሶ ዝኽእል ረቢ ክገብረሉ ከሎ ዝቐለለ ይኸውን ማለት እዩ። እዚ ናይ ዕዳ እንታይ ሽሙ ዱዓ ማለት እዩ። ድሕሪኡ ከኣ እንታይ ይመጸና ማለት እዩ? دعاء الوسوسة في الصلاة والقراءة። ሓደ ሰብ ኣብ ሰላትን ኣብ ቁርኣንን ክውስውስ ከሎ ከኣ እንታይ ይገብር ማለት እዩ? دعاء الوسوسة في الصلاة والقراءة، أعوذ بالله من الشيطان الرجيم، واتفل على يسارك ثلاث። ያዕኒ ንኣብነት ኣብ ሰላት እንዳሰገድካ ከለኻ ትውስውስ ትጋገ፣ ወስዊስካ ትጋገ እሞ ንኢ ክትደግሞ ከለኻ እንድሕር ክትደግሞ ኢልካ ማለት እዩ፣ እንታይ ትገብር? ንጸጋማይ ኢድካ ሰለስተ ግዜ ጡፍ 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 ትብል ማለት እዩ፣ تتفل። ያዕኒ ምኽንያቱ ሸይጣን ኩሉ ግዜ ኣብ ሰላት ቀንዲ ስለ ዝመጽእ፣ ናብ ጸጋማይ ኢዱ ሪኡ ሰለስተ ግዜ ቱፍ ቱፍ ይብል ማለት እዩ፣ እቲ ወስወሳ ምእንቲ ክጠፍአሉ። ولذلك እዚ ኣድዕያ እዚ ነዚ ንብዙሕ ነገራት እዩ ዝጠቕመና። ሓደ ነገር ከኣ ክሸግሮ ከሎ ከኣ ናይ ሓደ ሰብ እንድሕር دعاء من استصعب عليه أمر፣ ያዕኒ እንድሕር ዘሸግሮ ነገር ኣሎ ኮይኑ ከኣ ኣብ 139 እንታይ ይብል እዩ? اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا። ያዕኒ ኩሉ ግዜ ሲ ንረብል ዓለሚን፣ ኩሉ ግዜ ኣላህ ስብሓን ወተዓላ እዩ ዘቕልሎ ኩሉ ነገር። ያዕኒ ኣላህ ስብሓን ወተዓላ ተቕሊልዎ እዩ እምበር ቀሊል ነገር ኣይኮነን ኩሉ ነገር። ስለዚ اللهم لا سهل፣ ኣንታ ረቢ ቀሊል ነገር የለን፣ إلا ما جعلته سهلا፣ ኢላ ባዕልኻ እንድሕር ሳህል ቀሊል ጌርካዮ እዩ እምበር ቀሊል ነገር የለን። وأنت تجعل الحزن إذا شئت سهلا፣ ሓታ ሓዘን ከማነይ እንድሕር ደሊኻ ንስኻ ባዕልኻ ጎይታ ቀሊል ነገር ትገብሮ። ولذلك ኩሉ ግዜ فعلا ያዕኒ ኣብዚ ዱንያ ኩሉ ነገር እምቲሓን ስለ ዝኾነ፣ እዛ ዱንያ ከኣ ነቲ ሙእሚን الدنيا سجن المؤمن وجنة الكافر ኢሉና ረሱል ስ ሰለም። ነቲ ሙእሚን ስጅን ማለት እያ፣ ከም እስር ቤት እያ። ነቲ ካፍር ግን ከም ጀና እያ። ወድሓር ከኣ ዓክስ ይኸውን ማለት እዩ። ኣብ ኣኼራ ክኸውን ከሎ ከኣ ነቲ ሙእሚን ጀና ትኾኖ፣ እንድሕር ንጀና ተዳልዩ፣ ነቲ ካፍር ከኣ ጀሃነም ትኾኖ፣ في كل الأحوال ካፍር ተሞይቱ ማለት እዩ። ولذلك እቲ ሙእሚን ግን መቕጻዕትን ጀናን ጀሃነምን ስለ ዘለዎ፣ ካፍር ጀሃነም እዩ ዘለዎ። እቲ ሙእሚን ግን ጀናን ጀሃነም ስለ ዝኣቱ፣ ነቲ ጀና እንድሕር ተዳልዩ ጸኒሑ ናብኡ ክኣቱ፣ ወኩሉ ነገር ከኣ ቀሊል ኣይኮነን እዩ። ሓታ ነቲ ሓራም ንኽትገድፍ፣ ነቲ ሰላት ንኽትሰግድ፣ ነቲ ቁርኣን ንኽትቀርእ፣ ረቢ ተቕሊሉልካ እዩ። ረቢ ተፍትዩካ እዩ፣ መሓባ ተገይሩልካ እዩ። ረቢ ተባሪኹልካ እዩ እምበረይ ቀሊል ነገር ኣይኮነን። ንገሊኡ ሰብ ንዓ ስገድ ክትብሎ፣ ያዕኒ ከኢኑ ናብ ጎቦ ላዕሊ ተሰቐል ዝበልካዮ እዩ ዝመስሎ። ክሰግድ ኣይክእልን እዩ። ያዕኒ ብጣዕሚ ይኸብዶ። ንምንታይ? لأنه ኣላህ ስብሓን ወተዓላ ስለ ዘየቕለለሉ። ስለዚ لا سهل إلا ما جعلته سهلا ኢሉ። نسأل الله سبحانه وتعالى أن يجعل الإيمان في قلوبنا، أن يثبت الإيمان في قلوبنا، ونسأل الله سبحانه وتعالى أن يتقبل صالح أعمالنا، ونسأله سبحانه وتعالى أن يجعل في قلوبنا الإخلاص، وصلى الله على سيدنا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.